ፕረዚደንት ክዘና ማይ ዝምልከት ኣቐዲምካ ጠቒስካዮ ነርካስ፣ ብዙሕ ዓበይቲ ፕሮጀክታት ክትግበሩ ጸኒሖም፣ ሕጂ እውን ዝትግበሩ ኣለዉ። መደባት 2014 ንትዛረብ ስለ ዘለናስ፣ ነዚ መዳይ እዚ ዝምልከት፣ ክዘና ማይ ዝምልከት ዝተታሕዘ ብልክዕ መደባት ኣሎ ድዩ? ሕጂ ኩሉ ግዜ ኣነ ኣብቲ ናይ ምኽዛን ማይ ክመጽእ ከሎ ክዛረብ ኣይደልን እየ። ማለት ማይ ስለ ዝኸዘንካ ጥራይ ክንድዚ ሚልዮን ትርብዒት ሜትሮ ማይ ዝሕዝ ዲጋ ሰሪሕና ኣለና ጥራይ ክትብል፣ ዘይጭበጥ ተስፋታት ጥራይ ኢኻ ትህብ። ምስኡ ተኣሳሲሩ ዝኸይድ ክማላእ ዘለዎ ከቢድ ከቢድ ዕማማት ስለ ዘሎ ምስኡ ተኣሳሲርካ ክትሪኦ ስለ ድለ፣ ኣብ ገሊኡ እዋናት እውን ናይ ግድን ሕርሻዊ መዓላ ዘይኮነ ንዝስተ ማይ እውን እቲ ምኽዛን ናይ ማይ ክትውስኽ ክትክእል ኣለካ። ከም ኣብነት ኣብዚ ከበሳታት ዘሎ ጸገም ምስ ከተማታት ምዕባይ ናይ ከተማታት ሃልኪ ናይ ማይ እናደየበ ስለ ዝኸይድ ግቡእ ምቁጽጻር ከኣ ስለ ዘይግበረሉ ኩሉ ግዜ፣ ናይ ኣስመራ ንኣብነት ተተዛሪብና፣ ኣብ ኣስመራ ዲኻ ማይ ከተቕርብ ቀዳምነት ትህብ ወይስ ኣብ ካልእ ሕርሻ ከተልምዓሉ እትኽእል መሬት ኢኻ መኸዘኒ ማይ ትሕዝ? ሕጂ ተሓዋወስ እዩ። ሓደ ሓደ እዋን ዋላ ቀዳምነት እውን ኣይወሃቦም። ናይ ኣስመራ ቀረብ ማይ ክብል ምእንቲ ተባሂሉ ዝስራሕ መደብ ናይ መኸዘኒ ማይ ኣሎ፣ ሓጽቢ ማለት እዩ። ንደቡብ ዘለዋ ከተማታት ንገዛእ ርእሱ መንደፈራ፣ ደቀምሓረ፣ ዓዲ ቀይሕ፣ ድባርዋ፣ ካልኦት ሓውሲ ከተማታት ማይ ጠለባት ስለ ዘሎ ንዝስተን ንሕርሻ ንዑ እውን ኣሎ። ሕጂ እቶም ሓጽብታት ብክሕዝዎ ዝኽእሉ ዓቐን ማይ ጥራይ ዘይኮነ ብመልክዕ ናይቲ መሬት ተሪኢኻዮ ኣዝዮም ከበድቲ ስራሓት እዮም። ምስ ኣብ ካልእ ቦታ ዝበዝሐ ማይ ክትዕቅበሉ ትኽእል፣ ንዝሓሸ ናይ ሕርሻ መዓላ ከተውዕሎ ትኽእል መኸዘኒ ማይ ኣይኮኑን። ሕጂ ሎሚ ዓመት ዝተወድኡ ፕሮግራማት እናሃለዉና ከለዉ ኣይፋሉን እዚ ይቐድመና ተባሂሉ ናይ ግድን ሕርሻዊ ጥቕሙ ዓቢ ዘይኮነ ፕሮግራማት ነተግብር ኣለና። ንዝስተ ማይን ናይ ከተማታትን ተባሂሉ ናይ ምብራቓዊ ጎላጉል ከምቲ ቀዲመ ዝበልክዎ፣ ቀዳምነታት ክንሰርዕ ኢልና ዘወንዘፍናዮ ገጀፍቲ መደባት ኣሎ። ኣብዚ ሎሚ ዓመት ኣይኣተወን። ምናልባት ኣብ 2014 ክንጅምሮም ንብላ ካብ ሽዱሽተ ሸውዓተ መደባት ናብ ክልተ መደባት ክንከይድ ድልየት ኣሎ። ከም ድልየት ተኽኢልና ተመጢጥና እውን ንዓታቶም ከነተግብሮም ክንክእል ኣለና። ምኽንያቱ ናታቶም ብልጫታት ኣሎ፣ ብዙሕ ናይ መግቢ ውሕስነት ሽግራት እውን ክፈትሑ ስለ ዝኽእሉ ብመጠኑ። ኣብ ምዕራባዊ ቆላታት ዘሎ ዕድላት ናይ ሓጽብታት እውን ካብቶም ስትራቴጂያውያን ንብሎም ዓበይቲ ስለ ዝፈራህናዮም፣ ሕጂ እንድሕር ኣቲናዮም ዓቕምና ክመጡልና እዮም፣ ነቶም ንኣሽቱ ንኣሽቱ ከነተግብር ወይ ነቶም ማእከሎት ከነተግብር ስለ ዝቕይዱና፣ ክንኣትዎም ተኾይንና ቅድም ነቶም ንኣሽቱ ንኣሽቱ ክንገብር ኣለና ኢልና ዘወንዘፍናዮም ዓበይቲ ስትራቴጂያውያን መደባት ኣለዉና ናብኡ። ብስፍሓት ናይ መሬት ይኹን ብዓቐን ናይ ክተሓዝ ዝኽእል ማይ ኣብ መወዳእታ እውን ምህርቶም ቀሊል ዘይኮነ። ግን ምናልባት ንምትግባሮም ዓመት ወይ 2 ዓመት ዝወስዱ ስለ ዝኾኑ፣ ኣብኡ ዘዝበልካዮ ዓቕሚ ወይ ጸጋታት ኣብ ካልእ ከተዝብሎ ስለ ዘይከኣል፣ ደሓን ናታቶም ብዓቕሚ ግዝፎም ይጽንሑልና እሞ፣ ንኣሽቱ ንኣሽቱ ወይ ማእከሎት ክንገብር ኢና ኢልና ነቲ ጸጋታትና እውን ነመቓርሖ ስለ ዝኾንና፣ ኣብ ምኽዛን ናይ ማይ ብክልሰ ሓሳብ ኩሉ እቲ ሲናርዮታት ማይ ኮረር ክብለሉ ዝኽእል ወሓይዝ እሞ ሓጽብታት ጌርካ ገዚፍ ማይ ክትሕዘሉ እትኽእል ቦታታት ኣዝዩ ብዙሕን መወዳእታን የብሉን ክንብል ንኽእል። ብኣጠቓላሊ ንኹሎም ነዚኣቶም ፕሮግራማት እዚኣቶም ኣብ ሓደ ዓመት ከነተግብሮም ንኽእል ኔርና እንተንኸውን፣ ብዛዕባ ክራማትን ብዛዕባ ዓባር ናይ ክራማትን እውን ክንዛረብ ኣይምኸኣልናን ኔርና። እዚ ግን እንታይ እዩ፣ ኩሉ ግዜ ምስ ዓቕምኻን ምስ ጸጋታትካን ተመጣጢኑ ስለ ዝኸይድ፣ መደባት ክተውጽእ ከለኻ ኸኣ ማዕረ ዓቕምኻ ጥራይ ክትከይድ ስለ ዘለካ፣ ዓቕሚ ከተዕቢ ትፍትን ትኸውን፣ ግን ኣብ መወዳእታ ንኹሎም እዞም ዝብሎም ዘለኹ ኣየተግበርናዮምን ኣለና እሞ፣ 2014 ክንብል ከለና ክሳብ ኣዝመራ ኢኻ ትሓስብ። ን2014 ትግልገለሉ። እንድሕሪ ቅድሚ ክፍላ ሰነ ወይ ክራማት ቅድሚ ምጅማሩ ዘይውዳእ ኮይኑ እቲ ሓጽቢ ናይ 2015 እዩ ማለት እዩ። ስለዚ ናይ 2014 ክውድኡ እዮም ተባሂሎም ተታሒዞም ዘለዉ ብዙሓት ኣይኮኑን። ምስዞም ቀዲመ ዝጠቐስክዎም ምስ ናይ ዝስተ ማይን ናይ ከተማታትን ሓውሲ ከተማታትን ተኣሳሰሩ ፕሮግራማት ማለት እዩ።